ሰላም ሰላም፣ ከመይ ጸኒሕኩም ክቡራት ተኸታተልቲ መደባት ኤሪ ቲቪ? ከም ትዕዘቡና ዘለኹም ኣብ ቪዥን መሸጢ ናይ መነጽር ኢና ዘለና። ብዛዕባ መነጽር ዓይኒ ኣጠቓቕምኡ ክንገብሮም ዘለና ጥንቃቐታት እንታይ ይመስል ዘንጸባርቕ ትሕዝቶ ኢና ሒዝናልኩም ቀሪብና ዘለና። መደብና ክትከታተሉና ብኽብሪ ንዕድመኩም እሞ ናብኡ ክንወስደኩም ኢና። ተኸታተሉ። ኣብ መዓልታዊ ንጥፈታትና መነጽር ዓይኒ ዝወደዩ ሰባት ክንርኢ እንከለና፣ ምስ ጥዕናን ጥቕሚ ዓይንናን ኣነጻጺርና፣ ነዛ ምህዞ ክውን ንዝገበረ መሃዚ ብርሃን ይሃብካ ኢና ንብሎ። ምኽንያቱ ዓይኒ ሓንቲ ካብ ናይ ስምዒት ህዋሳትና ኮይና፣ ኩሉ ኣብ ከባቢና ዝረኣናዮ ናብ ሓንጎል መልእኽቲ ተመሓላልፍ ኣገዳሲት ህዋስ ስለ ዝኾነት፣ ዝያዳ ክንክን ዘድልያ ኣካልና እያ። ኣብ ዝተፈላለዩ እዋንን ኣጋጣሚታትን ከም ዝግለጽ፣ እቶም ንደቂ ሰባት ኣዝዮም ኣገደስትን ወሰንትን ዝኾኑ ምህዞታት ክርከቡ እንከለዉ፣ ነናቶም ምኽንያታት ኣለዎም። ሓደ ካብዞም ኣገደስቲ ዝኾኑ ምህዞታት ድማ ምስ ጥዕና ዓይኒ ተኣሳሲሩ ዝኸይድ መነጽር ዓይኒ እዩ። መነጽር ዓይኒ ዝበሃል እንታይ እዩ? ኣገዳስነቱን ዝህቦ ጥቕምን ከ? ሕጂ መነጽር ዓይኒ ክበሃል ከሎ፣ ከምቲ ኣሽማ ተመልክታ፣ ኣብ ምርኣይ ንዘለዎ ጸገም፣ ዝኾነ ሰብ ኣብ ምርኣይ ንዝፍጠር ጸገማት፣ ኣብ ዝተወሰነ ሕማማት ማለት እዩ። ብመነጽር ክዕረ ዝኽእል ኣሎ፣ ዘይዕረ እውን ኣሎ። እቲ ክዕረ ዝኽእል ግን፣ ብሕክምና ተራእዩ፣ ዓቐኑ ተወሲኑ፣ ምስኡ ዝሰማምዖ መነጽር ዓይኒ ወይ ኦኪያለ ወይ ዳቤስታ ኢልና ነጽውዖ ኣብ ልምዲ፣ እቲ ሰብ ይግጠመሉ። ዓበይ ይኹን ንእሽተይ ብዘየገድስ። ሕጂ መነጽር ዓይኒ ማለት፣ ከከም ደረጃ ናይቲ ጸገም ንዝኾነ ሰብ ደይኮነ፣ ንዘገድሶ ሰብ ጥራሕ ዝእዘዝ ዓይነት መነጽር ዓይኒ እዩ። ድሕሪ ደኣ ምርኣይ ጸገም ሃልዩ፣ ክትፍጽሞ ትኽእል ሓደጋታት ከኣ ብመንጽሩ ክበዝሕ ይኽእል እዩ። ንኣብነት፣ ከም ኣብነት ከነቕርብ፣ ኣውቲስታ ይኸውን ሰብ። ብመነጽር ዓይኑ ጽቡቕ ክርኢ ዝኽእል እንድሕር ኮይኑ፣ ከም ጥዑይ ሰብ እዩ ዝሕሰብ። ብመነጽር ዓይኒ ኣውጺኡ ክዝውር እንድሕር ፈቲኑ ግን፣ እቲ ዝፈጥሮ ዘሎ ሳዕቤን ኣብ ግምት የእትውዮ። ሕጂ ቀሊል ኣይኮነን። ስለዚ፣ መነጽር ዓይኒ ብናይ ብዙሕ ሰብ ሓላፍነት ተሰኪምካ ኣለኻ ማለት እዩ። ዋላ ኣብ ሞያኻ ብዙሕ ጌጋታት ክትፍጽም ትኽእል ኢኻ። ሲምፕል፣ ንኣብነት፣ ሓደ ኦፕሬተር ይኹን፣ ዋላ ናይ ዝኾነ ትካል ኦፕሬተር ክጥውቆ ዝግባእ ቁጽርታት ብጌጋ እንድሕር ጠዊቑ፣ ዋላ ናይ ኒውክሌር ቦምብ ኦፕሬተር ኮይኑ ክጥውቕ ከሎስ፣ እቲ ዝጥውቆ ሕብርን ቁጽርን ክፈልጥ ክኽእል ኣለዎ። ብንጹር ክርኢ እንድሕር ኮይኑ ከኣ፣ ኦኪያለ ዘድልዮ እንድሕር ኮይኑ፣ እንድሕር ዘይገይርዎ፣ እቲ ዝመጽእ ሳዕቤን ረእዮ። ኣብዚ ዘለናዮ ዘመን፣ ዓለም ብምዕባለ ቴክኖሎጂ ተወንጭፋትሉ ዘላ ግዜ፣ ጎኒ ጎኒ ምዕባለ፣ እቲ ብሰንኪ ቴክኖሎጂ ዝመጽእ ኣሉታዊ ሳዕቤናት ኣንጻር ደቂ ሰባት ይኸውን ኣሎ። ከም ኣብነት፣ ብቐረባ ኣብ ኢድ ነፍሲ ወከፍ ሰብ ዝርከባ ተንቀሳቐስቲ ቴሌፎን፣ ታብሌት፣ ኮምፒውተራት ንብዙሓት ተጠቀምተን ኣዒንቶም ክሓሙን ናይ ምርኣይ ጸገማት ከጋጥሞም ይረአ ብምህላዉ፣ ኣገዳስነት መነጽር ዓይኒ ዕዙዝ ኮይኑ ኣሎ። ሕጂ፣ እቲ ዘለናዮ ግዜ ዘመነ ቴክኖሎጂ ስለ ዝኾነ፣ ኩሉ ኸኣ ምስ ዓይኒ ዝተሓሓዝ እዩ። እንዳረኣኻ ትገብሮ ስክሪን ዝበዝሖ ግዜ ኢና ዘለና። እዚታት ሕጂ ምስ ናይ ኮሌጅ ተምሃሮ ክኾኑ ይኽእሉ፣ ዋላ ሃይስኩል ተምሃሮ ብብዝሒ ስክሪን ናይ ምጥቃም ኢንክሊኔሽን ኣሎ ሕጂ። እዚ ኸኣ ምስኡ ዝኾነ ቴክኖሎጂ ክመጽእ ከሎ ኸኣ ምስኡ ናቱ ድሮባክስ፣ ናቱ ሳዕቤናት ኣለዎ። ሓደ ካብኡ እዚ ንብሎ ዘለና እዩ። ዝኾነ ስክሪን ካብቲ ስክሪን ንባዕሉ ዝወጽእ ዓይነት ብርሃን ኣሎ። እዚ ዓይነት ብርሃን እዚ ኣብ ዓይንና ኣብ ነዊሕ ግዜ ጉድኣት ይፈጥር እዩ። ጉድኣት ንክፈጥር ምናልባት ሽዑ ንሽዑ ኣይክትሪኦን ኢኻ። ከምዚ ክብለኪ ዝጸናሕኩ ግን፣ እዚ ናይ ቀደም ሰብ፣ ዋላ ዓይኑ ከይተተንከፈ 90% ይበጽሕ። በዚ ዘለናዮ ኣካይዳ እንድሕር ከይድና ግን፣ ክንድኡ ኣይንበጽሕን ኢና። ምኽንያቱ ኩሙላቲቭሊ ተደሚሩ፣ ድምር እኩብ ናይዚ ኩሉ ንብሎ ዘለና ሳዕቤናት ኣብ ዓይንና ጽልዋ ስለ ዝፈጥር፣ ኣብ ነዊሕ ዕድመ ከይከድና ዓይንና ጠጠው ክንብል ተኽእሎ ኣሎ። እቲ ምኽንያት ከኣ ከም ዝብለኪ ዝጸናሕኩ፣ ካብዞም ኤሌክትሮኒካዊ ዲቫይስስ እዚኦም ዝስደድ ንዓይንና ጎዳኢ ዝኾነ ብርሃን ስለ ዘሎ እዩ። እዚ ጎዳኢ ብርሃን እዚ ሕጂ፣ ብኸመይ ንከላኸሎ? ዝኾነ ታብሌት፣ ስክሪን ናይ ኮምፒውተር ክኸውን ይኽእል ገለ፣ እዚኣቶም ካብኦም ዝወፅእ ኤሚት ዝኸውን ናይ ተወሰነ ዌቭ ሌንግዝ ናይ ብርሃን ኣሎ። እዚ ካብኦም ሓደ ጥራሕ እዩ ንዓይንና ጎዳኢ ዝኸውን። እዚ ከዓ እንታይ ንብሎ? ሰማያዊ ክፋል ወይ እታ ብሉ ላይት ስፔክትሩም ናይቲ ብርሃን እያ ጎዳኢት። ነዚኣ ብኸመይ ነትርፋ እዩ ሕጂ ኣብ ዓይንና ከይበፅሕ? እዚኣ ክንከላኸላ እንድሕር ኮይንና ሕጂ እቲ ብሉ ፊልተር ንብሎ ዘለና መከላኸሊ ኣብ ኦክያለና ንገጥሞ። ተተኻኢሉ እውን ኣብቲ ስክሪን ከም ክስታይ ክግጠም ይኽእል እዩ። ብቐሊሉ ግን ኣብ ኩሉ ትጥቀመሉ ዲቫይስ ደይ ክህልዎ ስለ ዝኽእል ኣብ ኦክያለኻ ክትገጥሞ ይምረፅ። እዚ ሕጂ ዋላ ነቲ ኮምፈርት ናይቲ ሰብ ክርኢ ከሎ ቁሩብ ኣብቲ ዝህቦ ምቾት እውን ፍልልይ ኣለዎ። ብተወሳኺ ነዚ ንብሎ ዘለና ኣብ ቀጻሊ ክፈጥሮ ንዝኽእል ሳዕቤን ንዕኡ መከላኸሊ እዚኣ ብሉ ፊልተር ንገብር ማለት እዩ፣ ንመኽሮም ማለት እዩ። ነቲ ሰብ እንታይ ሞያ ከም ዘለዎ ሓኪም ክሓቶ ይኽእል እዩ። ኣነ ከምዚ ሞያ እዩ እንድሕር ኢልካ ንኣብነት እዚ ንብሎ ዘለና ሕጂ እንታይ ክገብር ከም ዘለዎ ምኽሪ ትህቦ። መዓስ እዩ ክገብሮ፣ ብኸመይ ይገብሮ፣ ምስኡ ምስቲ ሓኪም ተረዳዲኡ ክገብሮ ይኽእል እዩ፣ ጸገም የብሉን። ካልእ ንኣብነት እቲ ሰብ ኣብ ባሕሪ ጃልባ ዝገፍፍ ይኸውን። ሕጂ ዓይነይ ተሸጊረ ክብል ይኽእል። ነዚኦም ዝውሃብ ከዓ ካልእ ፍልይ ዝበለ ዓይነት ኦክያለ ኣሎ፣ ፖላራይዝድ ንብሎ ንኣብነት። እዚ ንምንታይ እዩ? ኣንጸባሪቑ ንዝመጸካ ዓይነት መብራህቲ ብዙሕ ግዜ ምስ ከምዚ ድብለክ ዘለኹ ንኣብነት ብሽክሌታ ዝዝውር፣ ዓሳ ዝገፍፍ፣ እዚኣቶም ምስኦም ዝኸይድ ከዓ ንዖም ምስቲ ሞይኦም ዝኸይድ ዓይነት ኦክያለ ኣሎ፣ ፖላራይዝ ኢልና ንገልጾ ማለት እዩ። ካልኦት እዞም ኣብ ደገ ብዙሕ ዝንቀሳቐስ ሰብ ንኣብነት ኣውትዶርስ ብዙሕ ምንቅስቃስ ኣብ ከተማ ኣብ ጽላል ደይኮነስ ኣብ ፀሓይ ብዙሕ ዝንቀሳቐስ ሰብ ከዓኒ እስኻ ፎቶክሮሚክ ወይ ከዓ ኣንቲ ሪፍሌክቲቭ ዘለዎ መሸፈኒ ዘለዎ ትገብረሉ። ከከም ዓይነት ኩነታት መነባብሮ ናይቲ ሰብ ከምኡ መሪፅካ ነቲ ሰብ ምኽሪ ክትህቦ ትኽእል ኢኻ ማለት እዩ። ኣብ ሕብረተሰብ ሃገርና ዓይኒ ብርኪ እያ ትበሃል። ምኽንያቱ ብሕማምን ብድኻምን ዓይኒ ክህሰን ክሰንፍን እንከሎ፣ እታ ጎያይት እግሪ ክትደክም፣ ኣብ ኩሉ መዓልታዊ ንጥፈታት ጸገማት ከጋጥም ንቡር ተርእዮ እዩ። ኣገዳስነት ሕክምና ኣብ ዓይንን ግቡእ ኣጠቓቕማ መነጽር ዓይንን ከመይ ክኸውን ኣለዎ? ሕጂ ኩሉ ግዜ ናይ ምርኣይ ጸገም እንድሕር ሃሊካ፣ እሞ ከዓ ብኦክያለ ክትርኢ ጽቡቕ ትርኢ ምዃንካ እንድሕር ፈሊጥካ፣ ዋላ ከማን ክልተ ሰለስተ ኦክያለ ክህልወካ ይምረጽ። እቲ ምኽንያት እንታይ እዩ? ገሊኡ ክትርስዖ ትኽእል ኣብ ገዛኻ ወይ ኣብ ስራሕካ ወይ ክስበረካ ይኽእል። እቲ ከዓ ንምንታይ እዩ? ኦክያለኻ የላን፣ ዓይንኻ የላን ማለት እዩ ገሊኡ ሰብ። ስለዚ ንትፍጽሞ ሓደጋ እውን ተሓታቲ ኢኻ። ምኽንያቱ ኦክያለኻ ተጠቒምካ ክትርኢ እንዳኸኣልካ ንትፍጽሞ ዝኾነ ጉድኣት ተሓታቲ ኢኻ። ንምንታይ ዘይተጠቐምካላ? ሓኪም ዝኣዘዘልካ ኦክያለ ክትጥቀመሉ እዩ ኣለካ ግድን። ምኽንያቱ በዚ ናትና ሕብረተሰብ ዋላ እንድሕር ከይድናዮ ሕጂ ብዕድመ ዝደፍአ ሰብ ሕጂ እንዳበዝሐ መጽእ ኣሎ። እቲ ናይ ምርኣይ ጸገም ከዓ እንዳቐነሰ መጽእ ኣሎ። ሕጂ ንኣብነት ኣብ ካንሸሎ ኮይኑ እቲ ሰብ ዋላ ንኣብነት ንባኞ ክኸይድ ደሊ ንእሽተይ ክብለ ጠቕ ድበለ ናይ ማርሻ ቤዲ ነገር ህሉ ኣብታ ምዕንቃፍ እቲኣ ጥራሕ በታ ዘይምርኣዩ በታ ኦክያሉ ዘይምግባር ተዓንቂፉ ድሕሪ ወዲቑ ዝፍጠር ጸገም ቀሊል ኣይኮነን። ሰብ ብቐሊሉ ክስበር ይኽእል። ምስቲ ዕድሚኡ ኣብ ግምት ኣእቲኻ ነቲ ስድራ ቤት ዝፈጥሮ ጥቕጥኻ ረእዮ። እቲ ሰብ ብፍላይ መጀመሪኡ እንተኾይኑ ምቹእነት ኣይስምዖን እዩ ወይ ኮምፎርት ኣይክስምዖን እዩ። ሕጂ መጀመርያ ሰብ ኩሉ ሻዕ ሓደ እቲ ሰብ ክዕቀን ከሎ ወይ ኦክያሎ ምስ ተዋሃቦ መጀመሪኡ እንተኾይኑ ከም ዝገለ ነገር ተፃዕኖ ኮይኑ ይስምዖ። ሓደ እሱ ኣሎ። ካልኣይ ከዓኒ ኣብቲ ኦክያሎ ምስ ገበሮ ንግዚኡ እወ የነፅረልካ እዩ። ኣብቲ ሴም ታይም ከዓኒ ከምዚ ዲስኮምፎርት ይስምዓካ ወይ ኣብ መገዲስ ቁሩብ ሕውዙ ዘብለኒ ኣሎ፣ ኣብ ርእሰይ ከም ዝገብረለይ ኣሎ ኢሉስ ኮምፕሌን ገብር እዩ። እዚ ግን ካብ መይ መፂእ ተልክ መጀመርያ ኩሉ ሻዕ ስላዕ ዝለምዶ። ሕጂ እንታይ እዩ? ዓይንና ቀጥታ ንርእስና ወይ ከዓ ንሓንጎልና ብኦፕቲክ ነርቭ ገይሩ ናብ ሓንጎል ክበፅሕ ከሎ እቲ ስእሊ እዩ ዝህቦ። ሕጂ እቲ ስእሊ ደብዛ ስእሊ ክርኢ ፀንሕ፣ ነታ ዘላ ስእሊ ብኣ ለሚድዋ ፀንሕ። እቲ መነፅር ምስ ዝገበረሉ ግን ንፁር ስእሊ መፅኦ እሞኒ ይደናገር። ሕጂ እቲ 10 ግዜ ምእታው ምውፃእ ነቲ ሓንጎልና ኢና ነደናግሮ። ድሓር ካብ የማን ፀጋሚ ዓይነትና ክልቲና ንበይኑ እንተኮይኑ ከዓኒ ሓንጎልና ከዓ ከምኡ እዩ። ነታ ጥዒቲ ድሕር የማነይቲ ጥዒት ኮይና እታ ዓይንና፣ እቲ ሓንጎል ስእሊ ዝወስድ ወይ እታ ኢሜጅ ናይታ ጥዒት ዓይኒ ዝወስድ። ንመን የድክም ኣሎ? ነታ ጸጋመይቲ ዓይኒ ደብዛዝ ስእሊ ስለ ዝሃበቶ ንዓይ ኣይግደሰላን። ናይ መን ጥራሕ ዝወስድ? ነታ የማነይቲ። ሕጂ መነጽር ምስ ገበርና፣ ነዚኣ ከነባራብራ ምስ ጀመርና፣ ነታ ጥዒት ክንገብረላ ሓንሳብ ኢግኖር ገይርዋ እዩ። ኢግኖር ስለ ዝገበራ ነታ የማነይቲ ወይ ከዓ ነታ ጥዒት ዓይኒ ዝሕዝ፣ ነታ ዶሚናንት ኣይ ትበሃል ዘላ ናታ ጥራሕ እዩ ዝሕዝ። ነቲኣ ዳጓሰያ ኸይድ እሞኒ ናብ ሌዚ ኣይ ወይ ከዓ እናደኸመት ትኸይድ። እዚ ከይምፅ ንብል። ሕጂ እሱ ከዓ እንታይ ኢና ክንገብራ? መነፅር ድሕር ጌርናላ ግን ንዓ መባራበሪያ እዩ። ሕጂ ንግዚኡ ነቲ ሓንጎልና ስለ ዝቕበሎ ወይ ስለ እቲ ሓንጎልና ኣብ ፐርፎርማንስ ዝመፅእ እንታይ ይኸውን? ምድንጋር መፅእ። በርከ ነዚኣ ክወስድ ጸኒሑ እሞ እዚኣ ዘይተነበረ ስእሊ ተምጻሉ። ሕጂ ንዑ ስለ ዝለምድ ሓንጎልና ምልማድ ከድልየና እዩ። ክልተ መዓልቲ፣ ሰለስተ መዓልቲ ኣብ ቲቪ ድዩ ኣብ ገዛኻ ኬንካ እንዳተለማመድካዮ ትኸይድ ማለት እዩ። ኣብዚ እዋን እዚ ዝተፈላለዩ ዓይነታት መነጽር ዓይኒ ከም ዘሎ እዩ ዝፍለጥ። እዚ ኸኣ ነቲ ናይ ምርኣይ ክእለትካ ዘመሓይሽ ወይ ዝእርም፣ ናይ ርሑቕ ናይ ቀረባ ምርኣይ፣ መንበቢ፣ ብርሃን መቆጻጸርን ዝኣመሰሉ መነጽራት ነናቶም ስራሕ ዘለዎም እዮም። እዞም ዓይነት መነጽር ኣብ ኣጠቓቕማኦምን ዓይነቶምን ዘለዎም መፍለዪ እንታይ ይመስል ክንከታተል። ፕሮግሬሲቭ ሌንስ ኣብዛ ሰርክል ኣብ ላዕሊ ዘላ፣ ኣብ ትሕቲኣ እዛ መስቀል ዘላታ ናይ ርሑቕ ፓርት እዩ፣ ናይ ዲስታንስ ፓርት ወይ ከዓ ናይ ርሑቕ ዞን ንብሎ ማለት እዩ። ናይ ርሑቕ ዞና ማለት እዩ እሱ። ኣብዘን ላይን ዘለዋ፣ ከምዚአን ኣብዚኣ ማእኸላይ ላይን ዘለዋ ከዓ እሱ ኢንተርሚዲየት ዲስታንስ፣ ናይ ማእኸላይ ርሕቀት ማለት እዩ። ኣብዚ መጨረሻ ተሪእኽዮ በብግራድኡ ወይ ከዓ በብ ሰንቲሜትር ናይ ሚሊሜተር ማለት እዩ ናቱ ናይ ምርኣይ መንበቢ እንዳወሰኸ እንዳወሰኸ ክኸይድ። ሕጂ ኣብዚ ድሕር 0 ኢሉ ጀሚሩ፣ ኣብዚ 0.50፣ ኣብቲ 0.75 ዳለ በቢ 0.25 በቢ ናይ ሚሊሜተር ርሕቀት ዘለዎ እንዳወሰኸ እንዳወሰኸ ክኸይድ። እዚ ንምንታይ ይጠቕመና ትልክኒ? ሓደ ንርሑቕ ዝርኢ ሰብ ንርሑቕ ገይርዎ ኣሎ። ካልኣይ ከምዚ ማእኸላይ ርሕቀት ናባኻ ክርኢ ከለኹ ማእኸላይ ርሕቀት እዩ፣ ናይ ኮምፒውተር ዘለዎ ቦታ ማለት እዩ። ሕጂ ኣብ 70 ሰንቲሜትር ድሕር ኮምፒውተር ኣላትና ኮይና በይና ክንሪኦ ከምዚ ድንን ከለኹ ናብዚ ማእኸላይ ርሕቀት ርኢ ኣለኹ። እሱ ኸዓ በዚ ናይ ኢንተርሚዲየት ዲስታንስ ንሪኦ ኣለና ማለት እዩ። በዚኣ ንሪኦ ኣለና፣ በዛ ኢንተርሚዲየት ዲስታንስ እያ። ድሓር ዓይንና ዝያዳ ምስ ወረድናዮ ኸ ናበይ ኢና ንመፅእ? ናብዚኣ። እዚኣ ኸ እንታይ እያ? እዚኣ እታ ሪዲንግ ዞን እያ። ንሳ ኸዓኒ ዝያዳ ኣብኡ ነንብ ማለት እዩ። እዚ ኣብዚ ሕጂ በፂሕናዮ ዘለና ናይ ክስታይ ማለት እዩ። ሕጂ እቲ መነፀር ዓይኒ ፀጋማት ናይ ዓይኒ ንዘለዎ ሰብ እዩ መብዛሕትኡ ዝእዘዞ። እቲ ፀጋማት ናይ ዓይኒ ኸ ናይ ምርኣይ ፀገም ዘለዎ እዩ። እቲ መጀመርያ ንጅምሮ ከም ማዮፒክ ሌንስ ወይ ከዓ ማዮፒያ ንብሎ። ማዮፒያ ንብሎ ከዓኒ ናይ ርሑቕ ፀገም ዘለዎ እዩ። ኣብ ቀረባ ከንብብ ይኽእል፣ ኣብ ርሑቕ ግን ዘይርኢ። ንሱ ከዓኒ በቲ ሌንስ ናቱ ከዓኒ ይእረም። እቲ ሌንስ መነፀር ዓይኒ ጌርና ከዓ ንእርሞ ማለት እዩ። ንሱ ከምዚ ትርእዮ ዘለኺ ኮንኬቭ ሌንስ እዩ። እቲ ሌንስ እዚ ኣብ ነቲ ሕሙም ዝገበርናሉ እቲ ኢሜጅ ናቱ ኣክንዲ ኣብ ቅድሚ ረቲና ዝዓልቦ ዝነበረ ድሕሪ ረቲና ንክዓልብ ገብር ማለት እዩ። እዚ መብዛሕትኡ እዋን እዚ ፀጋም ዓይኒ ካበይ ይመፅእ ተልክና ከዓኒ ማዮፒያ ክመፀካ ዝኽእል ካብ ኣብዚ ዘሎ ሌንስ፣ ካብዚ ዘሎ ርሕቀት፣ ካብዚ ኣክሲያል ንብሎ ኮርኒያል ኣክሲያል፣ ካብዚ ጀሚሩ ካብ ኮርኒያ ስለ ኣብዚ ናይ ረቲና ዘሎ ርሕቀት ማለት እዩ። እዚ ኣክሲያል ናትና ካብ ባህርያዊ ስለ ካብ 14 ስለ 17 እዩ። ካብ ናብ ሰብ ናብ ሰብ ሓንሳብ ፍሩይ ዓይነቱ ድሕር ርኢኽዮ፣ እዚ ዝያዳ ኣክሲያል ናብዚ የብል ሞኒ ይገፍሕ። ሕጂ እቲ ረቲና እቲ ኢሜጅ ናቱ ኣክንዲ ኣብ ረቲና ዝዓልብ ቅድሚ ረቲና ይዓልብ ማለት እዩ። እቲ ርሕቀት ናይ ዓይንና ዘሎ ማለት እዩ። በዚ ናይ ሌንስ ጌርና፣ በዚ ናይ ማዮፒክ ሌንስ ንብሎ ዘለና ወይ ከዓ በዚ ኮንኬቭ ሌንስ ጌርና ከዓ ነቲ ስእሊ ብልክዕ ኣብ ቦትኡ ወይ ከዓ ኣብታ ረቲና ከም ትበፅሕ ንገብሮ ማለት እዩ። እዚ ንማዮፒክ እዩ። ብድሕሪኡ ሃይፐሮፒያ ዝበሃል ኣለና። ሃይፐሮፒያ ከዓ the same thing ንርሑቕ ይርኢ። ንርሑቕ ይርኢ፣ ንቐረባ ግን ኣይርእን። እዚ ከዓ እዚ ሌንስ እዚ እዩ። ሕጂ ብዝተፈላለዩ ፓወር፣ እዚ ምናልባት ሃይ ፓወር ስለ ዝኾነ እዩ ክንዲ ምርጓዱ ብር ነናቱ ክሳይ ኣለዎ ማለት እዩ። ሕጂ ማዕረ ክንዲ እዚ ረጒድ ገብርዎ ማለት ድዩ ኣብቲ ኦኬል? እዚ ሕጂ ማዕረ እዚ ረጒድ ኣሎ። እዚ ግን በብናቱ ፓወር ዘለዎ ኮይኑ ማለት እዩ። ኦኬ፣ እዋ። እዚ ሕጂ ንበሎ እዚኣ +10 እዩ ዘለዋ። +10 ሃይ ፓወር እዩ። እዚ ከዓ ነቲ ናይ ቀረባ ዘይትሪኦ ዝነበርካ ንክትሪኦ ይሕግዘካ ማለት እዩ። ልዕሊ 40 ወይ ከዓ ልዕሊ ዕድመ ድሕር ኮይኑ ግድን ናይ ምርኣይ ፀገም ክገብር እዩ። ማዮፒያ ድሕር ፀኒሑ፣ ናይ ርሑቕ ፀገም ድሕር ሃልይዎ ፀኒሑ፣ ክልቲኡ ፀገም ይድረቦ ኣሎ። እዚ ሰብ እዚ እንታይ እዩ ክግደድ? ክልተ ኦኪያለ ሒዙ ክኸይድ እዩ ዝግደድ። ሓንቲ ናይ ርሑቕ፣ ሓንቲ መንበቢ ሒዙ ኸይድ። እታ ናይ ርሑቕ ኣብቲ ናይ ርሑቕ እዋኑ ክገብራ እዩ። ዝንበብ ተመፂዎ ከዓ መይሹ ነቲ ሓንቲ ይኸውፃ። ሕጂ ነዚ ሰብ እንታይ ዲስኮምፎርት እዩ፣ ብዙሕ ኣይስራሕሉን። ሕጂ ነዚ ዘእርም መነፅር እውን ኣሎ። እዚ መነፅር እዚ ባይፎካል ኮይኑ እዚ ኣብዚ ናይ ላዕሊ ፓርት ዘሎ ናይ ርሑቕ እዩ። ኣብዚ ታሕተዋይ ፓርት ዘሎ ከዓ መንበቢት እያ። ሕጂ ኣብዚኣ ላይን ትርእያ ዘለኺ እዚ ቦርደር እዩ። ኣብዛ ሊምበስ ናይ ዓይንና ወይ ኣብዚ ታሕተዋይ ቅርንብ ዓይንና ኣብኡ ልክዕ ይዓልሞኒ ካብኡ ንታሕቲ መንበቢ እዩ። ካብዚ ንላዕሊ ከዓ ናይ ርሑቕ ማለት እዩ። ሕጂ እዚ ሰብ እዚ ከምዚ ገይሩ ክገብራ ከሎ ብርሑቕ ናባ ከጥምት ኣለኹ። ከንብብ ተደልየ ብታሕቲ የንብብ ኣለኹ። ኩሉ ብሓንሳብ ኣለዋ። ሕጂ ነዚ መብዛሕትኡ እዋን እዚ መን እዩ ዝገብሮ ተልከኒ ናይ ኦፊስ ሰራሕተኛ፣ መምሃራን ኣብ ማስ ምስ ወረቐትን ምስ ብዙሕ ሰብ ዝራኸቡ ማለት እዩ። ተወሳኺ ናይዚ እውን ኣድቫንቴጅ ኣለዎ። ከም ዝብለኪ ኣክንዲ ክልተ መነፅር ምሓዝ ሓንቲ መነፅር ትሕዝ። ሕጂ ከበባ ዓይነቱ ከ ኣሎ። እዚኣ ሕጂ D ተባሂላ ትፅዋዕ ወይ ከዓ ፍላት ቶፕ። መንእሰያት ብፍላይ ኣብዚ ግዜ እዚ መነፅር ዓይኒ ኪንዮ መፀባበቒ ንጥዕና ዓይነቶም ኣብ ግምት ብምእታው ብብዝሒ ዝጥቀሙሉ ዘለዉ ዝተፈላለዩ ዓይነታት ከም ብሉ ፊልተር፣ ፖላራይዝድ፣ ኣንቲ ሪፍሌክተርን ካልእን ዝኣመሰሉ መነፅራት እቶም ጉኑናት ኮይኖም ዘለዉ እዮም። እንታይ እዩ ፍልልያቶምን ጥቕሞምን ዝብል ሕቶ? ከምቲ ወሳይ ከዓኒ ናይ ፀሓይ ንበዓላ ብዙሕ ጩራታት እያ፣ ሰለስተ ጩራታት እያ ትገብረልና። ሕጂ እዛ ሰለስተ ጩራታት ብምንታይ ንከላኸለን ድሕሪ ኢልና ሰለስተ ጩራታት ዘለዋ UVA፣ UVB፣ UVC ማለት እዩ። ሕጂ እቲ UVA ናይ ነዊሕ ጩራ፣ ነዊሕ ዝጓዓዝ ጩራ ማለት እዩ። ወይ ከዓኒ ናቱ ዌቭ ሌንግዝ ካብ 315 ስለ 400 ዘሎ ቀጥታ ናብ ረቲና ካርመና ክእል። ንረቲና ድሕሪ ሃሪሙ ኸ ንማኩላር ዲጀነሬሽን ከስዕበልና ወይ ከዓ ንካታራት ንሓበል ዓይኒ ከስዕበልና ክእል። ንሱ ከዓኒ ብምንታይ ጌርና ንከላኸሎ? ካልእ እውን ኣለና UVB። UVB ኸ the same thing። እሱ ኸ ጩራ እዩ። እዚ ማእኸላይ ርሕቐት ዘለዎ ኮይኑ ንሱ ካብ 280 ስለ 315 ናኖሜተር ንሌንስ ኮርኒያ ቃፀሎ ክፈጥረልና፣ ንኮርኒያ ቃፀሎ ክፈጥረልና ክእል፣ ነታ ሌንስ ከዓኒ ንሓበላ ከቃልዓ ክእል ማለት እዩ። እዚ ማለት ቀጻሊ ኣብ ፀሓይ ናብ ክሳይን ዝውዕል ማለት እዩ። እቲ እዚአን ዝጠቐስካዮን ሲ ሰለስተ ዓይነት ኦኪያል የድልያና ማለት ድዩ ዋላ ብሓንቲ? ኖ፣ ኖ፣ ኩሉ ብሓንሳብ። ሕጂ እታ ሳልሰይቲ ጠቕሰልኪ እውን ሳ UVC ከዓኒ፣ እሳ ከዓኒ ዳይሬክት ካብ ፀሓይ መፂኡ ናብ መሬት ግን ኣይበፅሐናኒ፣ ብኦዞን ሌየር ገይሩ ደው ስለ ዝብል ኣይበፅሕኒ፣ እሱ ወላ ሓንቲ ዘብለና የብሉ። ነዚአን ሰለስቲአን ግን ብሓንቲ መነፀር ጌርና ኩለን ክንከላኸለን ንኽእል። ሕጂ ድሕር ርኢናዮ ኣብዚ እንታይ ኣለዋ? UV ፕሮቴክሽን ኣለዋ። ሕጂ UV ፕሮቴክሽን፣ ሕጂ ኣየናይ ፕሮቴክሽን ዘለዋ? ድሕር ካብ 100% UV ፕሮቴክሽን ድሕር ኮይኑ UV ፕሮቴክሽን ነው። ሕጂ እቲ ዝበለፀ ናይ ፀሓይ ፔርሶል ዝበሃል ኮይኑ UV ፕሮቴክሽን። UV ፕሮቴክሽን ስራሕ ንምንታይ ፕሮቴክት ዝገብር? ሕጂ እቲ ላይት ክንብሎ ፅናሕና ክንደይ ናኖሜተር ክኸይድ? እቲ ዝለዓለ ናኖ ዝኸዶ 400 ናኖሜተር ዝኸይድ እዩ። ነዚ ሕጂ ንፍትና። ኣብኣ ኣቲና ድሕሪ ኢልክኒ ኣብዚኣ ኖርማሊ ኣዚኣ UV ምሽ? UV 100 ኣለዋ። ኣብዚ እዚኣ UV እያ፣ 00 ኣሎ። ድሕሪ UV ዘይብሉ ኮይኑ እቲ ዝኾነ ክሳይ ኣሎ መነፀር ናቱ UV ሕጂ 00 ተኮይኑ ወላ ሓንቲ ፕሮቴክሽን የብሉ ማለት እዩ። ነዚኣ እቲኣ ድሕር ትሕቲ 400 ሂባትኒ ናብ UV ትኸይድ ማለት እያ። ድሕር 400 ሂባትኒ፣ ርያ፣ 400 ሂባትኒ። ሕጂ እዛ 400 ክትበኒ ኮላ ንምንታይ? UVA ትከላኸል ኣላ ማለት እዩ። ሕጂ እዚኣ ጩራ ናይ ፀሓይ፣ ንዝኾነ ጩራ ናይ ፀሓይ። ኩሉ ናይ ጩራ ናይ ፀሓይ ተኸላኺልናትና ኣላ። ሕጂ እዚኣ እንታይ ኢና ንብላ? 100% UV ፕሮቴክሽን ኣለዋ። ገብር ወይ ከዓ ብሉ ፊልተር ዘሎ ንገብር። ኣጋጣሚ ኮይኑ ኖሚ ኩሉ ብሓንሳብ እዩ ዘለዎ። ብሉ ፊልተር ድሕሪ ኢልና በዚ ኣንቲ ሪፍሌክሽን ኣይከይድን። ኣንቲ ሪፍሌክሽን ኢልና ብሉ ፊልተር ዘይብሉ ኣሎ። ብሉ ፊልተር ኢልና ግን ኣንቲ ሪፍሌክሽን ኣለዎ። ንኩሉ ክከላኸለልካ ክእል። ሓንቲ መነፅር ዓይኒ ብዙሕ መስርሓት ሓሊፋያ ናብ ተጠቀምቲ ትበፅሕ። ብዝተፈላለዩ ንጥረ ነገራት ብፕላስቲክ ጥርሙዝን ካልእን ተሰሪሓ ኣብ መዓላ ክትውዕል እንከላ ገለ ክልሕፀፅ ገለ ክስበር ይርአ። ብዛዕባ እዚ? ቬትሮ ብግላስ ዝተሰርሐ ማለት እዩ። ኣብ ዓይነት ብማቴርያል ዝሰራርሑ ናይ ሌንስ። እዚ ብግላስ ዝተሰርሐ እዩ። ቬትሮ። ቬትሮ። እዚ በንጻሩ ከዓኒ እዚ ብCR ፕላስቲክ ማለት እዩ። CR እንታይ እዩ? ፕላስቲክ ፕላስቲክ፣ ማለት እዩ? ፕላስቲክ። እዚ ወዲቑ ኣይስበርን እዩ። ወዲቑ ወላ ሓንቲ ይከውን እዩ፣ ዋላ ዝፅውት። እዚ ግን ወዲቑ ስበር እዩ። እዚኣ ወዲቓ ኣይትስእን እያ። በንጻሩ እዚ ስክራች ኣይከውን እዩ። ስክራች ዘይምዃኑ ኣድቫንቴጅ ናቱ ኣለዎ። እዚኣ ግን ወዲቓ ኣይስበርን እያ። ስክራች ግን ብቐሊል እያ ትኸውን። እዚ ከዓ ከም ኣድቫንቴጅ ኣሎ። እዚ ብሚዛኑ ከቢድ ስለ ዝኾነ ምናልባት ከምዚ ሃይ ፓወር ዘለዎ እዚ ዝገብር ሰብ ማለት እዚኣ ፕላስ 10 ዝገብር ሰብ እዩ። ፕላስ እዚ ዝገብር ሰብን ሰማይ መሬት ክሳይ እዩ። ኦኬ። ትርኣይ ፍልል እዩ። እዚ ሕጂ CR እዩ፣ ብፕላስቲክ እዩ። ፕላስቲክ እዚ? እዋ፣ ዘ ሴም ፓወር ዘለዎ እዚ ኸርአ። ኦኬ። እዚ ረዘን ሕጂ። እዚ ጥርሙዝ ኮይኑ? እዚ ጥርሙዝ እዩ። ሓደ ሚዛኑ። ድሓር ቲክነስ ናቱ ኸርአ። ቲክነስ። እዛ እዚ ናይፍ ኤጅ እዩ። ናይፍ ኤጅ ኣብ ግላስ እውን ክገብርዎ ይኽእሉ እዮም። ኣብዚ ኖሞ ግን ግላስ እናተረፈ ይመፅእ። ሕጂ ካብዚ ዝነበርና ኢና ናብዚ ንኸይድ ዘለና። እንዳረቐቐ ዝኸይድ ዘሎ። ሕጂ እዚ ሰብ እዚ ዝገብር ዝነበረ እዚ ነንበይኑ እዩ። በርከ እዚ ሙሉእ መዓልቲ መነፅር ጌርካ ዋዕሊ ኢልካዮ ክኸብዶ እዩ። በንጻሩ ነዚ ግን ፎኪስ እዩ ክብሎ ክእል ማለት እዩ። ሕጂ ኣብቲ ማቴርያል ዝሳ እዚኣ CR እያ። እዚ ከዓኒ ግላስ እዩ። እዚ ነዊሕ ዓመታት ክጸንሕ ክእል እዩ። ግላስ ስለ ዝኾነ ስክራች ኣይገብርን እዩ። መነፅር ድሕር ካብ ዓይኒ ዘይውፃእ ኮይኑ ነዊሕ ዓመታት፣ ዋላ 10 ዓመት፣ 20 ዓመት እዚ ክጸንሕ ክእል እዩ። ድሕር መብዛሕትኡ እዞም ኣቦታትና ተሪእኽዮም ዝገጅፍ ኦክያል ዝገብሩ ገለ ነዊሕ ዓመታት ከጽንሖም ክእል እዩ። ቬትሮ። ቬትሮ ኮይኑ ዋላ ሓንቲ ዘይከውን። በንጻሩ እዚ ተጌርካ ግን ከም ኣተሓዝኻ እሞ ኸ ናባና ኸ ምስ ዶሮና ንፋስን ብጥንቃቐ ምትሓዝ ተዘየለ ቀልጢፉ እዩ ስክራች ዝኸውን። መዓልታዊ ከዓኒ ክትቕይሮ ከዓኒ የጸግመካ እዩ ማለት እዩ። ወላ ነቲ ቪዥንካ ኣባላሽወልካ። በርከ ድሕሪ ቅድሚ ወርሒ ዝገዛእኻዮ ድሕሪ ኖም መዓልቲ ከይፈለጥካ ስክራች ጌርካያ እንታይ እያ? ዋጋ የብላን። ከተመሊስካ ተብል ከዓኒ ዋላ ኣብቲ ዋጋ እውን ነቲ ሓሙ እውን ኣይዋፅኦን ማለት እዩ። ኣብ ዝተፈላለዩ እዋናት ሰባት መነጽር ዓይኒ ልክዕ ከም ክዳውንቲ ክለዋወጡ ዘይናቶም መነጽር ዓይኒ ክወድዩ ይረኣዩ። እዚ ተርእዮ እዚ ኣብ ዓይንቲ ከምጽኦ ዝኽእል ጸገማት ብመዳይ ሕክምና ክርአ እንከሎ፣ ሕጂ ኦክያለ ምልቕቓሕ ብሕክምና ተመራጺ ኣይኮነን። ከምኡ ክንምዕድ እውን ኣይንደልን ኢና። ምክንያቱ ዋላ እኳ ኣብዚ ደረጃ ኣብዚ ዘለናዮ ግዜ እቲ ዓይነታት ሕማማት ክመሓላለፍ ዝኽእል ጎዲሉ እንተኾነ፣ ግን መን እዩ ዘለዎን ዘይብሉን ሓኪም ጥራሕ ክፈልዮ ስለ ዝኽእል። እዋ፣ ሕጂ ልዕሊ ኩሉ እንታይ እዩ፣ ኣብ ብሽም ንዓርከይ ጽቡቕ ኣርእይዎ ኢልካ ወይ ብናይ ብጻየይ ጽቡቕ ስለ ዘርእዩ ኢልካ መነጽር ምግባር እቲ ዝዓበየ ጌጋ እዩ። ወይ ከዓኒ ናይ ብዕድመ ዝመጽእ ክንብሎ ዝጸናሕና ሕማም እሞ ልዕሊ 40 ኮይነ፣ ልዕሊ 45 ኮይነ ኢልካ ባዕልኻ ብኢድ ዋኒንካ መነጽር ምግባር ጌጋ እዩ። ልዕሊ ኩሉ እንታይ እዩ፣ እቲ ቀንዲ ዘጋጥም ከምኡ ኣብ ንባብ እዩ። ኣብቲ ልዕሊ 45 ምስ ኣኸለ ንባብ ደይ ኖርማል እዩ ኢልካ ካብ ጽርግያ ድዩ ዋላ ካብ ዝኾነ ገዚእኻ ወይ ናይ ዓርክኻ ዝነበረ ናይ ሓውኻ ዝነበረ ጌርካ እውን ክትፍትን ትኽእል ኢኻ። ንግዜኡ ጽቡቕ ስለ ዘርኣየካ ጽቡቕ ማለት ግን ኣይኮነን። እዚ እንታይ ክኾን ማለት እዩ? እቲ ሰብ እዚ ድሕር ኣቐዲሙ ብሃይ ፓወር ጀሚሩ፣ ብሃይ ፓወር ድሕር ተኣሪሙ ጸኒሑ፣ ንቐጻሊ ኸኣ ንዑ እንዳሃስዮ እዩ ዝኸይድ። ሕጂ ንበሎ ወዲ 40 ዓመት ድሕር ኣክንዲ ብ0.75 ወይ ፕላስ 1 ክጅምር ክኢሉ፣ ምስቲ ግዜ ኣብቲ ድሓር ክመጽእ ከሎ ፕላስ 2 ኢሉ ድሕር ጀሚሩ እንዳወሰኸ እንዳወሰኸ ስጋዕ 4 ከይዱ ንዓይኑ ከባላሽዎ ይኽእል። ዝያዳ ኸኣ ግዙእ ናይቲ መነጽር ክኸውን ማለት እዩ። ብቐጻሊ ከም ንርእዮን እንዕዘቦን ገለ ሰባት ዋጋ እቲ መነጽር ክሓስረሎም፣ ገለ ኸኣ ወላ እውን እቲ ዝተኣዘዘሎም መነጽር ዓይኒ ረሲዖም ምስ ዝወጹ፣ ካብ ጸሓይ ይከላኸለለይ ብዝብል ኣተሓሳስባ ንእግረ መንገዶም ሕስር ዝበለ ኣብ ድኳናትን ካብ ጽርግያን ገዚኦም ክጥቀሙ እዮም ዝረኣዩ። እዚ ኣብ ዓይኖም ከምጽኦ ዝኽእል ሳዕቤናት ምግንዛብ ኣገዳሲ እዩ። እቲ ኣብ ጽርግያን ኣብ ትካላት ናይ መነጽር ዓይንን ዝርከብ ኦክያለታት ፍልልይ ክህልዎ ይኽእል እዩ። እቲ ፍልልይ ከኣ እንታይ እዩ? እቲ ንኣብነት ናይ ጸሓይ ንብሎ ብልምዲ፣ ካብ UV ላይት ወይ ኡልትራቫዮለት ጸሓይ እዩ ዝከላኸለልና። ሕጂ ክስራሕ ከሎ ንዕኡ ዝመጣጠን ክኽልክሎ ዝኽእል ነቲ UV ላይት ዝኽልክል ዓይነት ብቕዓት ዘለዎ ኦክያለ እዩ ዝስራሕ። እዚኦም ኣብ ጎደና ንረኽቦም ዘለና ኦክያለታት ግን ብኸምኡ ዓይነት መዐቀኒታት ዝሓለፉ ደይክኾኑ ይኽእሉ እዮም። ሕጂ እዚ መምዘኒ ብቕዓት እውን ስለ ደይብሉ፣ ኣሰካፊ ገብሮ ማለት እዩ። ስቕ ኢልካ ረኺብካ ክትገብሮ ከለኻ ንፎርማ ኢልካ ክትገብሮ ትኽእል ኢኻ፣ ግን ብዓይኒ ጥቕሚ እንድሕር ርኢኻዮ መምዘኒ ብቕዓት ስለ ዘይብሉ ውሕስነት የብልካን፣ ዝኾነ ጋራንቲ የብልካን። ንኸምኡ ተባሂሉ ብመዐቀኒ ዝሓለፈ መነጽር ክትገብር ከለኻ ግን ንጥዕና ዓይንኻ ውሕስነት ኣለካ። እዋ፣ ሕጂ እቲ ናይ ጽርግያ ሓደ እቲ ምጽላም ከም ዝበልክዎ እዩ። ጸሊም ጥራሕ ስለ ዝኾነ ይከላኸለልካ ማለት ኣይኮነን። ብምጽላሙ ጥራሕ ነቲ ዓይንና ዓቢ ሃስያ እዩ። ጸሊም ስለ ዝኾነ ነቲ ከምዚ ክገልጸልኩ ዝጸናሕኩ ነቲያ ፖፒል ይሽፍና እሞኒ እሱ እቲ ፖፒልና ከዓኒ ሪኣክሽን ይገብር እዩ። ኣብ ጸልማት ክንኣቱ ከለና ፖፒል ናትና እንታይ ይገፍሕ እዩ። ኣብ ብርሃን ክንምለስ ከለና ይጸብብ። ሕጂ ጸሊም ኦኪያሎ ስለ ዝገበርናሉ ገፊሕ ኣሎ። በርከ ነቲ ጸሊምዎ ዘሎ፣ ነቲ ጸልሚትዎ ዘሎ ክወጽእ ንኽርኢ ገፊሑ ክጸንሕ እዩ። ምስ ገፍሐ እቲ ናይ ጸሓይ ጮራ ዝኣቱ ኸዓ ቀጥታ ባዕልኻ ትዕድሞ ኣለኻ ማለት እዩ። ኣብ ጽርግያ ዘሎ እዚ ዝኾነ ፓወር ተጻሒፍዎ ማለት ወይ ከዓ ኳሊቲ ናቱ ተጻሒፍዎ ሓቅነት ኣለዎ ማለት ኣይኮነን። ሕጂ ዝኾነ ይኹን መጺኻ ኣብቲ ናይ በዓል ሞያ ዘሎ ድሕር ጥዕይቲ ኸይና ወላ ቸክ ክትገብራ ትኽእል ኢኻ። ሕጂ እቲ UV ፕሮቴክሽን ንብሎ ዘለና መዐቀኒ ኣሎ፣ እሱ መጺኻ ቸክ ክትገብሮ ትኽእል። እምበር ረኺበ ኢልካ እሞ ከዓ ሓሲሩሉ ኢልካ ምግዛእ ባዕልኻ ንዓይንኻ ጉድኣት ምዕዳም ማለት እዩ። ኣብዚ እዋን እዚ ብዕድመ ንኣሽቱ ቆልዑ ኣብ ዝተፈላለዩ ኣጋጣሚታት ብብዝሒ መነጽር ዓይኒ ይወድዩ ኣለዉ። እዚ እቲ ብቐረባ ዝግለጽ ዘሎ ምስ ተጠቃምነት ሞባይላት ዝተኣሳሰር ምዃኑ እዩ። ኣብ ቆልዑ ክግበር ዘለዎ ጥንቃቐን ክጥቀሙሉ ዘለዎ መነጽር ዓይኒ ኸ ከመይ ዝበሉ እዮም? ሕጂ እዚ ሓደ እዩ። እቲ ካልኣይ ከዓ ከም ስፔኩሌሽን፣ ከም ገምጋም ናይ ገለ ሳይንሳዊ ክስታይ፣ እቲ ኩነታት መነባብሮና ናይ ከተማዊ ኡርባን ነገር ክኸውን ስለ ዘሎ፣ ብዝብዝሐ ከዓኒ ኣብ ከተማ ኣብ ዝነብር ሰብ እዩ ዝረአ። ሕጂ ምናልባሽ እቲ ኩነታት መነባብሮና ኣብ ቀረባ ኢንዶርስ ጥራሕ፣ ካብ ገዝኡ ንቤት ትምህርቱ ብዙሕ ዘይርኢ ዓይነት ሕብረተሰብ እንዳበዝሐ ይመጽእ ስለ ዘሎ፣ እዚ እውን ከም ነቲ ናይ ቆልዑ ዝፈጥሮ ናይ ምርኣይ ጸገማት ኣበርክቶ ኣለዎ ተባሂሉ ይግመት እዩ። ብዓይኒ ፍልቀት ክንሪኦ ከለና ዓይንና ርሑቕ ክርኢ ከሎ ይዛነ እዩ። ቀረባ ክርኢ ከሎ ግን ቁሩብ ናይ ምጭናቕ ባህሪ የርኢ እዩ። ሕጂ ኣባ ሓጎታትና፣ ናይ ቀደም ሰብ ግን ኣብ ርሕቕ ዝበለ ከባቢ ኣብ ገጠር ይነብር ስለ ዝነበረ ኸዓ ርሑቕ ናይ ምርኣይ ዕድልሲ ነይርዎ እዩ። ኣብ በረኻ ኮይኑስ ኣብ ማዕዶ ዘሎ ነገራት ናይ ምርኣይ ዕድል ነይርዎ። እዚ ሕጂ ኣብ ዓበይቲ ከተማታት ዋላ ኣብዛ ንሕና ክንድኡ ኣይኹን፣ ኣብዘን ዓበይቲ ኮስሞፖሊታን ሜትሮፖሊታን ከተማታት ግን፣ ዋላ እቲ መነባብሮኦምሲ ኣብ ዓበይቲ ገዛውቲ ይኾኑ እሞኒ፣ በቃ ካብ 20 ሜትሮ ንላዕሊስ ክርእዩ ኣይክእሉን እዮም እቶም ቆልዑ ክሳብ ዝጉብዙ። እዚ ሕጂ ጽልዋ ኣለዎ ተባሂሉ ይግመት። እቲ ኣብ ገጠር ዝቕመጥ ሰብ ግን ርሑቕ ናይ ምርኣይ እቲ ናብርኡስ ከምኡ እዩ ንባዕሉ ርሑቕ እንዳረኣየ እዩ ዝነብር። ስለዚ ናይ ከምኡ ናይ ምጽላው ተኽእሎታት ጸቢብ ይኸውን። ሕጂ ንሕና ኸዓ ናብዞም ንብለኪ ዘለኹ ዓይነት ሕብረተሰባት ገጽናስ ኢቮልቭ ንገብር ኣለና ይብል። መብዛሕትኡ እዋን ናብ ቆልዑት እዩ። ቆልዓ ብባህሪኡ ናይ ርሑቕ ጽቡቕ ርኢ፣ ኣብ ቀረባ ግን ይጽገም እዩ። ዛትስ ዋይ ከዓ ዝኾነ ቆልዑ ኖም ትርኢኽዮም ወይ ከዓ ኣብ ድሕርና ዋላ ክመጾ ኣብ ስክሪን ምውዓል ንባዕሉ ናይ ማዮፒያ ጸገም፣ ናይ ሃይፐሮፒያ ጸገም ከምጻሎም ይኽእል ማለት እዩ። በርከ ሙሉ መዓልቲ ናብኡ እዮም ዝውዕሉ ዘለዉ። ከምቲ ዓይኒ እንተዘየለ ኩሉ ነገር ድሮ ተዝኸውን፣ ብኣግኡ እንከሎ ናብ ሕክምና ብምኻድ ኩነታት ጥዕና ዓይንኻ ምፍላጥን ብክኢላታት ሰብ ሞያ ሕክምና ዝተዋህበካ ምኽሪ ምትግባር ወሳኒ እዩ። ብፍላይ ንኣሽቱ ህጻናት ቅድሚ 7 ዓመት ዕድሚኦም ክንከታተሎም ከም ዘለና እዮም ዝመኽሩ። ካብ ናይ ዓበይቲ ኣብ ናይ ቆልዑ ሓይሽ። ኣብ ናይ ቆልዑ ሓይሽ ክብለኪ ከለኹ ወላዲ ግድን እዩ ንውላዱ ክብል ናብ ሕክምና ክወስዶ። ሕጂ እቲ ቆልዓ ዝገብሮ፣ እቲ ዓብ ዝገብሮ ንፈላለየ ወላ 1000 ግዜ ይኹን ግድን ናብ ሕክምና ስለ ዝወሰዶ ልክዕ በቲ ናይ ሕክምና ዝተዋህቦ መሰረት ብኡ እዩ ዝረኣይ። ኣብ ናይ ቆልዑ ከዓኒ ብዙሕ ጸገማት ኣለና። መብዛሕትኡ እዋን ኣብ ስክሪን ዝርከቡ፣ ኣብቲ ስክሪኒንግ ክትገብር ከለኻ ጸገም ዘለዎ ሽዑ ኢኻ ዝያዳ ፈሊጥካ ነቲ ግቡኡ ናይ ሕክምና ትህቦ። ሕጂ ኣብ ገዛ ንሕና ክንፈልጦም ዝግብኣና ንቆልዑት ኣሎ። ብኸመይ ጌርና ኢና ንሓደ ቆልዓ ንፈልጦ ድሕር ተባሂልና፣ እዚ ሓደ ቆልዓ ጸገም ናይ ዓይኒ ኣለዎ የብሉን ብብዙሕ ኣገባብ ንፈልጦ ንኽእል። ንሱ ከዓ ሓደ ኣብ ምሕሳይ፣ ቆልዓ 10 ግዜ ዓይኑ ምስ ዝሓሲ፣ ንጎሆ ቁልዕ ምስ ዝገብር፣ ካልኣይ እውን ኣብ ሰምሰም 10 ግዜ ሰምሰም ዘብሎ፣ ናይ ክሳዮ ከዓኒ ኣብ ቤት ትምህርቲ ወይ ደብዛዝ ይረኣየን ዘሎ ወይ ዝኾነ ጸገም ኣለኒ ክብለካ ከሎ ተቐላጢፍካ ናብ ሕክምና ክትወስዶ ኣለካ። ኣብኡ ድሕር ተቐላጢፍካ ወሲድካዮ እሞ ከዓኒ ኣብቲ ትሕቲ ዕድመ ከሎ ማለት እዩ፣ ኣብቲ ትሕቲ 8 ዓመት ዘሎ ዕድመ ድሕር ኣምጺእናዮ ዝያዳ ንክትእርሞ ዝያዳ ንምኽሪ ክትቦም ይጠቅም ማለት እዩ። ዓይኒ ምስ ኣቐንዘዎ እዩ ወይ ምርኣይ ምስ ሰኣናይ ወይ ምስ ተቐንዘዎ እዩ ንሕክምና ዝመጽእ ሰብ። በቲ ግቡእ ግን ከምኡ ኣይኮነን። ብዙሓት ሕማማት ኣለዉ፣ ቃንዛ የብሎምን፣ ንዓኻ እውን ዝፍለጠካ ነገር የለን። ኣብ ተወሰነ ደረጃ ምስ በጽሑ እውን ደንጒኻ ትበሃል። ኣነ ይርኢ እንድየ ነይረ ጽቡቕ፣ ክሳብ ዝቐረባ ግዜ እኮ ጽቡቕ እየ ነይረ። እቲ ምኽንያት ከኣ እንታይ እዩ? እቶም ሕሙማት እቲኦም ኣብ ተወሰነ ደረጃ ምስ በጽሑ ንድሕሪት ክምለሱ ኣይክእሉን እዮም። ሓንቲ ግዜ እንድሕር ዓንዩ ገለ ክፋል ናይ ዓይንና ክምለስ ዘይክእል ኣሎ። ስለዚ ኣብ ከምኡ ደረጃ ከይበጽሐ ኩሉ ሰብ ብፍላይ ኣብ ቆልዑ ሕጂ ከምዚ ዝበልኩ ኣብ ቤት ትምህርቲ ቸክ ክኸውን፣ ካብ ኤለመንታሪ ንላዕሊ ኣብ ዘሎ ደረጃ ከዓኒ ኩሉ ሰብ 40 ዓመት ምስ ረገጸ ናይ ግድን ሙሉእ ቸክ ኣፕ ናይ ዓይኒ ክገብር፣ እንተሓመቐ ኣብ ዓመት ሓንቲ ግዜ ክገብር ኣለዎ። ገለ ገለ ሕማማት ኣለዉ ከዓ ኣብ ስድራ ቤት እንድሕር ደኣ ዝረኣዩ ኮይኖም እቲ ሰብ ካብቲ ንቡር ንላዕሊ ቸክ ምግባር የድልዮ ማለት እዩ። ከም ግቡእ ግን ዝኾነ ሰብ ኣብ ዓመት ሓንቲ ግዜ ዓይኑ ቸክ ክገብር ይምረጥ።